ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 35 ክፋል። ድሕሪ ናይ ስእሊ ስነ ስርዓት ኤሪክ ንኣለይቲ መድረኽ ኣመስጊኑ ናብ ዝተዳለወሉ ናይ ተዓዘብቲ ቦታ ኣበለን ነቲ ተሪፉ ዝነበረ መደብ ተኸታተሎን። ኦሆሆሆ! እምበኣር ኤሪክ ተመርዕዩ እዩ። ሚያ ምስ ውሽጣ ተዛረበትን ብኣሽካዕላል ናብ ናታን ጠመተትን። ኤሪክ ንስሙ ተጠቂሞም ስሞም ከዕብዩ ዝደልዩ ሰባት ኣዝዩ እዩ ዝጸልእ። ከም ዝመስለኒ እታ ዝፈልጣ ኣማ ከመይ ጌርካ ነዚ ኣጋጣሚ ትረብሓሉ ኣፍልጦ የብላን። ስለዚ ጽባሕ ክሕግዛ ኣለኒ። ጽምብል ብራይት ናይት ጋላ ንኣማ ዓወቲ ምሸት እያ ነይራ። ዳግማይ ንተንኮል ግሎባል ኣፍሺላቶ። ተወሳኺ ከም ሓዳሽ ሞዴል ተሳታፊት ናይዚ ጽምብል ጠቕሊላ ክትረኽቦ ዘይግባኣ ኣቓልቦ እያ ካብ ተዓዘብቲ ረኺባ። ምስጋና ንሕውነታውያን ቃላት ኤሪክን ንህዱእ ባህርያታን። ሓደ ካብ ፍሉጣት ሰባት ንኣማ ኣቓልቦ ዝሃባ ኣካየዲ ስራሕ ሓንቲ ካብ ናይ ፋሽን ኢንዳስትሪ ዝኾነት ስታር ኤጅ እዩ። ወላ እኮ ንዕድሚኡ ኣይትቀበሎ፣ ቅድሚ ብስታር ኪንግ ኣብ ብላክ ሊስት ምእታዋ ብተደጋጋሚ ናብ ትካሉ ክጽንብራ ሃዲንዋ እዩ። እነሀት ከኣ ሕጂ ድሕሪ 3 ዓመት ምልሶታ ወግዓዊ ገይራቶ። ኣብ ጉዕዞ ሞያኣ ወላ እኮ ብዝተጻወደላ መጻወድያ ብተደጋጋሚ ትሸንቀቕ፣ ከም ዘይውጻእ የለን። ካብቲ መሸንቆቓ እናወጸት ድሮ እኮ ምስ ኣካየዲ ስራሕ ኮላይዶስኮፕ ስእሊ ንኽትሰኣል በቒዓ። ነዚ ኩሉ ኣብ ግምት ዘእተወ ኣካየዲ ስራሕ ስታር ኤጅ ጽምብል ምስ ተወድአ ናብ ናታን ቀሪቡ ተዛረቦ። ቅድሚ 3 ዓመት ንኣማ ናብ ትካለይ ንኽጸንብራ ብተደጋጋሚ ፈቲነ ክዕወተላ ኣይከኣልኩን። ሕጂ ግን ምስ ግሎባል እንታይ ዓይነት ርክብ ኣለዋ ምስ ረኣኹ ዳግማይ ዕድለይ ክፍትን ደልየ ኣለኹ። ናታን ናብቲ ኣብ ቅድሚኡ ኮይኑ ዝዛረብ ዝነበረ ነዊሕ ዱልዱል ጎበዝ ጠመተ። ምስ ግሎባል ብውዕል ዝተኣስረት ምዃና ንኽዛረቦ ኣብ ምጅማሩ ሃንደበት ኣማ ናብ ምስኦም ዝጸንሐትለን ዓመታት ብዝኽሪ ንድሕሪት ተመልሰ። እምንቲ ጥራሕ ዘይኮነት ነይራ፣ ብሰንኩ ክንደይ ዕድላታ ከም ዘባኸነት እውን ዘከረ። ከናፍር ናታን ቃላት ንኸውጽኣ ቁሩብ ተንቀሳቐሳ። እንተኾነ ቃል ኣየምለቋን። እቲ ሰብኣይ መልሲ ናታን ከይተጸበየ ቀጸለ። ነዚ ዕድል ተፈጻሚ ንኽገብሮ ኣብ ዝጀመርኩሉ ጥንቅቕ በል ኢኻ፣ ዘጣዕሰካ ነገር ከይትፍጽም። ናታን ኣጽቀጠ። እዚ ኣብ ቅድሚኡ ዘሎ ሰብ ካብኡ ዝሓየለ ኣካየዲ ስራሕ ምዃኑ ይፈልጥ እዩ። ኩሉ ነገር ሕውስውስ በሎ። ቅድሚ ሕጂ ኣማን ግሎባልን ክፈላለዩ እዮም ዝብል ሓሳብ ጠቕሊሉ ናብ ርእሱ መጺእዎ ኣይፈልጥን እዩ። ኣብ ነብሱ ጥራሕ ካብ ዘተኩር ነዊሕ ገይሩ። ንኣማ ኣብ ርክቦም ኣይምውቲ ኣይስርርቲ ገይሩ ምስኣ እምበር እዩ ዘንቀላውጥ ነይሩ። ፈታዊ ነብሱ ብምንባሩ ኣማ ዕንቁ ባሕሪ ምዃና ኣስተውዒሉላ ኣይፈልጥን እዩ። እቲ ኩሉ ትልግሰሉ ዝነበረት ትዕግስታ ኮነ እምነታ ካልእን ሓደ መዓልቲ ከም ዘይነበሩ ክኾኑ እዮም ዝብል ግምት ኣይነበሮን። ሚያ ንሓዋ ዘይትፈልጠሉ ስቕታ ምስ ረኣየትሉ፣ ናታን፣ ሃንደበት ምሕረት ናይ ምግባር ስምዒት ይስምዓኒ ኣሎ ጥራሕ ከይትብለኒ፣ ሓተተቶ። ፍጹም። ኣእዳዉ ብቕልጽም ኣምበር እናሕለፎም ዓቲቡ መለሰላ። እንተኾነ እቲ ኣብ ውሽጡ ዝዓቖሮ ፍርሒ ቀስ ብቐስ ንግዳም ክኩዖ ጀመረ። ብራይት ናይት ጋላ ብምዃኑ መብራህትታት ኣብ ምሉእ እቲ ኣዳራሽ የብለጭልጭ ነበረ። ኣጋይሽ ክተሓዋወሱ ምስ ጀመሩ፣ ጠራሙዝ ናይ ምልክት ችርስ ሕጭልጭል ክብሉ ጀመሩ። ኣብዚ ግዜ ርሕቀት ኣማን ናታንን ከምቲ ኣብ በቦታኦም ኮፍ ኢሎሞ ዝነበሩ ዝተረሓሓቐ ኣይነበረን። ኣማን ጆርጅን ምስ ካልኦት ኣጋይሽ ከዕልሉ ምስ ጀመሩ፣ ጆርጅ ነቶም ካልኦት ናይ ፋሽን ኢንዳስትሪ ኣብ ልዕሊ ኣማ ዘለዎ ኣድናቖት እናገለጸ ምስኣ ንኽሰርሑ ሓሳብ የቕርበሎም ነበረ። ድሕሪ ተመሳሳሊ ዕላላት ሃንደበት ናብ ኣማ ተጠውዩ ተዛረበ። ማናጀርካ ኣብዚ ኣዳራሽ ኣሎ ድዩ? እንተዝረኽቦ ደስ ምበለኒ ነይሩ። ኣብቲ ንኽንረዳዳእ ንጸሓሓፎ ዝነበርና ናይ ብሓቂ ኢና ኣብ ሓደ ህርመት ቃኒና ነይርና። ኣማ ንኻልኢታት ትብሎ ጠፊእዋ ንኤሪክ ኣብቲ ኣዳራሽ ንምርካቡ ኣዒንታ ኣንከባለለተን። ኣይጸንሐትን። ምስ ገለ ህቡባት ሰባት ተጎጂሎም ዝነበሩ ቼርስ ተባሃሂሉ ዋይን ክሰቲ ኣማዕደወቶ። ኣጋጣሚ ዓይኒ ንዓይኒ ተራኸቡ። ብደሓን ዲኺ? ብዝመስል ፍቕራዊ ኣጠማምታ ተገዲሱ ጠመታ። ወላ እኮ ተረሓሒቖም ይንበሩ፣ ሓድሕዶም እንታይ ይሓስቡ ኣለዉ ንኽናበቡ ኣይተሸገሩን። ኣማ፣ ደሓን እየ፣ ጥራሕ ኣበይ ከም ዘለኻ ንኽፈልጥ ስለ ዝደለኹ እየ ብዝመስል ርእሳ ብቐስታ ነቕነቐቶ። ኤሪክ ሃነይነይ ብዘብል ክምስታ ክምስ ኢልዋ ናብቶም ምስኡ ዝነበሩ ጉጅለ ተመሊሱ ከዕልል ጀመረ። ኣማ ኣድህቦኣ ናብ ጆርጅ መሊሳ፣ ኣጋጣሚ ኮይኑ ናብ ስግር ባሕሪ ገይሹ ኣሎ፣ ምስ ተመልሰ ከራኽበካ እየ። እንታይ ስግር ባሕሩ ደኣ? ንሱስ ኣብዚ እዩ ዘሎ። መልሓሳን ውሽጣን በበይኑ ኣድመጹ። ጸገም የለን፣ ምስ ተመልሰ ከተላልየኒ ክጽበየኪ እየ። ንዝኾነ ሰብ ኣካይዲ ስራሕ ናይ ኮላይዶስኮፕ ማናጀረይ እዩ እንተኢላቶም፣ ሓደ እኮ ዝኣምና ከም ዘየለ ትፈልጥ እያ። ሚያ፣ ናታንን ኣምበርን ኣብ ሓደ ኩርናዕ ኮይኖም ኣማ ምስ ኣጋይሽ እናኣዕለለት ይርእይዋ ነበሩ። ኣቐዲሞም ምስ ዝተፈላለዩ ኣጋይሽ ንኸዕልሉ ፈቲኖም እዮም። እንተኾነ ድላይ ዘለዎ ኣይረኸቡን። ዕላል ኣብ ምጅማሮም ካብ ግሎባል ምዃኖም ምስ ነገርዎም፣ ወላ መልሶም ብቓላት ኣየውጽእዎ። ኣጠማምትኦም ግን፣ ኣው፣ ንስኹም ዲኹም እቶም ሓሳዳት፣ ኣርቲስቶም ንኸይትዓቢ ዝቃላሱ ዓያሹ ይብልዎም ነበሩ። በንጻሩ፣ ኣማ ትረኽቦ ዘላ ተቐባልነት ምስ ረኣዩ፣ መደቦም ብምፍሻሉ ሕማቕ ተሰምዖም። ከም ውጽኢቱ፣ ኣብቲ ኣዳራሽ ምኹላል ስለ ዘሕፈሮም፣ ኣብ ሓንቲ ኣብ ኩርናዕ ዝነበረት ጣውላ ተገሊሎም ኮፍ በሉ። ከምዚ እንተቐጺሎም፣ ንኣምበር ሓደሽቲ ዝምድናታት ንኸይትፈጥር ዝዕንቅጽ ኣጋጣሚ እዩ። ኢዳ ካብ ቅልጽም ናታን ኣምሊቓ፣ ሽቓቕ ክበጽሕ እየ በለቶ። ኣቐዲሞም ንሳን ማርክን ብኣዒንቶም መልእኽቲ ክሳደዱ እዮም ጸኒሖም። ጸገም የለን ብጽሒ፣ ናታን መለሰላ። ብዛዕባ እታ ኩሉ ግዜ ኣብ ጎኑ ትድቅስ ሰበይቱ ዝኾነ ስክፍታ ኣይነበሮን። ኣምበር ተሲኣ ብማእኸል ኣጋይሽ እናሓለፈት፣ ኢዳ ምስ ስጉምታ ከም ዝተዛምደ ጌራ ብዳሕረዋይ ወስታኣ ኮነ ኢላ ንኢድ ማርክ ተንከፈቶ። ኣይጸንሑን ተመራሪሖም ናብ ናይ ደቂ ኣንስትዮ ሽንቲ ቤት ኣትዮም ሕማቕ ትንፋስ ከተንፍሱ ጀመሩ። ኣብ መንጎ ሕማቕ ትንፋሶም ናይ ክብረታ ካሕሳ ሓተተት። ድሕሪ ናይዛ ዓመት ናይ ሽልማት ጽምብል ምክያዱ ንግሎባል ገዲፈ ናብ ክሬቲቭ ሰንቸሪ ክሰጋገር ደልየ ኣለኹ። ዝበዝሑ ሰብኡት ኣብ ከምዚ ህሞት ተማእዛዝቲ ምዃኖም ትፈልጥ እያ። ጸገም የለን። ማርክ ብድሕሪኣ ኮይኑ መለሰ። ግን ርግጸኛ ዲኺ ነቲ ማማይ ኣፍቃሪኺ ከም ዘይትናፍቕዮ? ዘይከም መንጠር ባይታ እየ ክጥቀመሉ ጸኒሐ። መልሳ ምስ ሰምዐ እናሰሓቐ፣ ጨካን ኢኺ ግን። ክልቲኦም ሓቢሮም ንፍርቂ ሰዓት ተዓጽዮም ድሕሪ ምጽናሕ ተመራሪሖም ናብ ኣዳራሽ ተመልሱ። ናታንን ሚያን ገለ ዘዕልልዎም ሰባት ብምርካቦም ንህላውነት ኣምበር ኣየቕለብሉን። ነዚ ዝረኣየት ኣምበር ክትሕወሶም ኣይመረጸትን። ኣብ ሓደ ጸግዒ ኮፍ ኢላ ንኹሉ ዝካየድ ዝነበረ ምንቅስቓሳት እናተዓዘበት ኣብ ሓሳብ ኣተወት። ድሕሪ እዚ ጋላ ምውድኡ፣ ወላ እኮ ዝና ኣማ ክውስኽ ምዃኑ ፍሉጥ እንተኾነ፣ ክሳብ ሕጂ ዝተዓወተቶ ዓቢ ሽልማት ግን የብላን። ወላ እውን ናብ ስታር ኤጅ ክትሕወስ ተኽእሎ ይሃልዋ፣ ኣነ ኸኣ ምስ ክሬቲቭ ሰንቸሪ ክሕወስ እየ። ስለዚ፣ ምስ ካብ ናታ ዝዓቢ ትካል ምሕዋስ ማለት፣ ዝያዳ ከዕብዩኒ ዝኽእሉ ጸጋታት ኣብ ኢደይ ክህልዉኒ እዮም ማለት እዩ። ሰዓቱ ምስ ኣኸላ፣ ቃንዛ ዘለፋን ውርደትን እንታይ ከም ዝመስል ብኣፍንጫ ከም ተስተማቕሮ ክገብራ እየ። ንኣምበር በይና ዝረኣየታ ሚያ ካብ ዝነበረቶ ተሲኣ ዋይና ሒዛ ናብ ኣምበር ከደት። ብናይ ኣግርሞት ቃና ዝመስል፣ "ከምዞም ርእሶም ኣድኒኖም ዝኸዱ ዓይነት ሰብ ኣይኮንክን ሓቀይ? እንታይ ትሓስቢ ኣለኺ?" ኣማ ኣሎ ዝበሃል ኣቓልቦ ኣብ ዝረኸበትሉ ኣጋጣሚ ምስኣ ክወዳደረሉ ዝኽእል ዕድል ዘሎ ኮይኑ ድዩ ዝስምዓኪ ዘሎ? ኣምበር ተጸዊጋ ዝሑል ሰሓቕ ሰሓቐት። ንገለ ጋዜጠኛታት ደዊለ ንሳ ዘይትኸፍለሉ ናይ ናጻ ኣርእስተ ዜና ኣዳልየላ ኣለኹ። ሚያ ቀጸለት። ኤሪክ ነቲ ዓንቀጽ ምስ ረኣዮ እንታይ ዓይነት ግብረ መልሲ ክርእዩ ኢለ ንኽሪኦ ተሃንጥየ ዘለኹ። ካብ ዋይና እናሰተየት ናብ ኣማ ጠመተት። ሚያ ብዛዕባ ኤሪክ ሓደ ዓቢ ዝሰሓተቶ ነገር እንተነይሩ፣ ምንጪ ሕቡእ ውልቃዊ ህይወቱ እንታይ ምዃኑ እዩ። እቲ ምስጢር ምስ ኣብ ዝተፈላለያ ሜድያታት ኢንዳስትሪን ዘለዉ ሰባት ዘለዎ ጥቡቕ ርክብ እዩ። ስለዚ እዩ ድሕሪ ሚያ ደዊላ ምውዳኣ፣ ሉክ ብቐጥታ ካብ ናይ ሓንቲ ሜድያ ሰራሕተኛታት ዝተመልአ ድምፂ ሒዙ ንኤሪክ ከይድዎ። እቲ ሰራሕተኛ ነቲ ዝተመልአ ድምፂ ምስ ሰደደሉ፣ እንታይ ክገብሩ ከም ዘለዎም ሓበሬታ ንኽህቦ ተወከሶ። እዚ ጉዳይ ንኣማ ዝጸሉ ብምንባሩ፣ ሉክ ባዕሉ ክውስኖ ኣይደፈረን። ንኤሪክ ከይዱ ሕሹኽ በሎ። ኤሪክ ንገለ ካልኢታት ኣጽቀጠ። ጸኒሑ ነቶም ምስኡ ዝነበሩ ኣጋይሽ ይቕሬታ ሓቲቱ፣ ናብ ሓንቲ ጥራሓ ዝነበረት መጸበይ ክፍሊ ምስ ከደ፣ ሉክ ቴሌፎኑ ኣውጺኡ ነቲ ዝተመልአ ድምፂ ኣስምዖ። "ሰላም፣ ኣነ ኣማ ሚለር እየ። ኣብ ብራይት ናይት ጋላ ምስ ኣካይዲ ስራሕ ኮላይዶስኮፕ ኢንተርቴይንመንት ናብኡ ለጊበ በይነይ ተሳኢለ ኣለኹ። ነዛ ስእሊ ኣብ ቀዳማይ ገጽ ሜድያኹም ከም ዝዓበየት ዜና ግበርዋ። ኣርእስታ ሰሓቢ ኮይኑ ንስመይ ሰማይ ዝሰቅል ክኸውን ኣለዎ። ነዚ ምስ ትገብሩ ብዛዕባ ዋጋ ኣይትሰከፉ። ክንዲ ዝኾነ ይኹን ጸገም የብሉን፣ ክኸፍል እየ።" ነዚ ገበን ዝኣለመ ሰብ በሊሕ ክኸውን ኣለዎ። ሉክ ርእይቶኡ ክገልጽ ጀመረ። ድምፂ ናይቲ ሰብ ኤዲት እዩ ኮይኑ ዘሎ። ነዚ ዝተመልአ ድምፂ ሰሚዕኻ ጥራሕ መን ምዃኑ ንኽትፈልጥ ከቢድ እዩ። ከምዚ ዓይነት ኣጋጣሚታት ቅድሚ ሕጂ ብዙሕ ግዜ እዩ ኣጋጢምዎ። ምኽንያቱ ኣብቲ ዝኸፍአ ክትርእየሉ ትኽእል ኢንዳስትሪ እዩ ዝሰርሕ ዘሎ። ስለዚ ኣብዚ ኢንዳስትሪ ነዊሕ ተመክሮ ዘለዎ ሰብ ክኸውን ኣለዎ። ሉክ ንርእይቶኡ መደምደምታ ገበረሉ። ነቲ ዝተሓባበረና ሰብ ደዊልካ፣ ነቲ ሓሳድ ሰብ ደዊሉ ደጊሙ መልእኽቱ ንኽደግመሎም ይሕተቶ። ንሱ ከምኡ ክገብር ከሎ፣ ንስኻ ካብ ሰራሕተኛታት ግሎባል መኖም ቴሌፎን ይዛረቡ ኣሎ ተኸታቲልካ ንመርትዖ ዝኾነና ቪድዮ ሰኣል። እቲ ገበነኛ ንኸይርእየካ ጥንቅቕ በል ኢኻ። ሉክ ኣብ ኣዒንቲ ኤሪክ ዝነበረ ሰም ዘይብል ጸዓት የስተውዕለሉ ነበረ። ርእሱ እናነቕነቐ፣ "ሓራይ ዓምና!" ንድሕሪት ግልብጥ ኢሉ መልእኽቲ ዓሙ ንኽፍጽም ተበገሰ። ኤሪክ ናብ ዝነበሮ እናተመልሰ ንኣሕዋት ደቂ ዴቪስ ብጎቦ ዓይኑ ጠመቶም። ብውሽጡ ናብ ሜድያ ዝደወለ ሰብ መን ምዃኑ ርግጸኛ እዩ ነይሩ። ንኸምዚ ዓይነት ስራሕ ክትሰርሕ ትኽእል እታ ብድሕሪት ኮንካ ናይ ምስላብ ተመክሮ ዘለዋ ሚያ ጥራሕ እያ። ናታን ከም ናይ ሓፍቱ ብቕዓት እንተዝህልዎ ነይሩ፣ ኣብዚ ግዜ ልዕሊ ዝበጺሕዎ ዘሎ ደረጃ ምበጽሐ ነይሩ። ኣማ ኣማዕድያ ምስ ጠመተቶ፣ ነቲ ሃንደበታዊ ምቅይያር ገጸ ባህሪ ኤሪክ ኣስተውዐለትሉ። ብዕቱብ ኣተኲራ ጠመተቶ። ኤሪክ ሕርቃኑ ጸይሩ፣ ሞባይሉ ኣውጺኡ፣ ሓጺር መልእኽቲ ሰደደላ። "ኣብ ገዛ ንዘራረብ።" ንሓጺር ግዜ ምስኡ ብምቕማጣ፣ ክሳብ ነቲ ዝደቐቐ ስምዒታቱ ትርድኦ እያ ዝብል ግምት ኣይነበሮን። ኣትሒቱ ይርእይዋ። ኣብ ገጹ ከምዚ ዓይነት ቁጥዐ ክንበብ ከሎ፣ ገለ ሰባት ሕማቕ ሓሲቦምላ ከም ዘለዉ ዘይትስሕቶ እያ። ደቂ ዴቪስ ገለ ነገር ከም ዝጠጅኡላ ተረዲእዋ፣ ናብኦም ጠመተት። ኣብ መጻኢ እንተዘይኮይኑ፣ ንሎሚ ንእከይ ተግባር ዝኸውን ወላ እውን ንእሽቶ ዓቕሚ ዘለዎም ኣይመሰላን። ምኽንያቱ በቲ ሎሚ ምሸት ዝረኸበቶ ኣቓልቦን ኣድናቖትን ሚያን ናታንን ንግዚኡ ሸለል ክብልዋ እዩ ትጽቢት ነይርዋ። ድሕሪ 10 ደቂቕ ኤሪክ ንሚያ ሞባይል ሒዛ ካብቲ ኣዳራሽ ናብ ጥርሑ ክፍሊ ወጺኣ እናተኸወለት ረኣያ። ነዊሕ ከይጸንሐት ሰላሕ ኢላ ናብ ኮፍ መበሊኣ ተመልሰት። ኣይጸንሐን ሉክ ብተመሳሳሊ መእተዊ ናብቲ ኣዳራሽ እናኣተወ ብምልክት ንኤሪክ ተልእኾኡ ብዓወት ከም ዝፈጸመ ብምልክት ሓበሮ። "ኦው፣ ኩሉ ነገር ከም ውጥና ኮይንልና ማለት እዩ። ኤሪክ ሓጎሱ ንውሽጡ ኣካፈሎ። ኣብ ልዕሊ ሚያ ንነዊሕ ግዜ ዳግመ መጥቃዕቲ ንኽፍጽም እዩ ዝሕንሕን ነይሩ። እንተኾነ ኩሉ ኣካይድኣ ምስ ናይ ግሎባል ስራሓ ዝተኣሳሰር ብምንባሩ ዝኾነ ዕድል ክረክብ ኣይከኣለን። ሕጂ ግን ትብዓት ረኺባ ብቐጥታ ንዕኡ ኣነጻጺራ ካብ ኣጥቃዓቶ ፈልዩ ዕላማ ንኽገብራ ኣይክጽግሞን እዩ። እቲ ጽምብል ብራይት ናይት ምስ ተዛዘመ ኣማ ካብቲ ጋላ ምስ ጆርጅ ወጸት። ሚያን ብጾታን ብድሕሪኣ ብሓጺር ርሕቀት ይስዕብዋ ከም ዘለዉ በቲ ተዋጋኢ ኣጠማምትኦም ተረድኣ። ጆርጅ ምስ ወጹ ኣይጸንሐን፣ ገለ ናይ ስራሕ ጉዳያት ስለ ዝነበሮ ንኣማ ገዲፍዋ ኸደ። ሚያ ነዚ ዕድል ተጠቂማ ናብ ኣማ ቀረበትን ተጸዊጋ ጠመተታን። ናይ ብሓቂ ልዕሊ ዓቐን ኢና እየሰካ ኣማ። ንኸይትሳተፊ ዝገበርናዮ ጻዕሪ ኣፍሺልክዮ። ግን ከኣ ክንዲ ዝበላሕኺ ብልሒ ክሳብ ክትገብሪ ዘይነበረኪ ካብ ገበርኪ ሽግር ኣይኮነን። ክንደይ ዲኺ ክትደፍሪ ኢኺ ጓለይ? ከመይ ጌርኪ ምስ ኣካየዲ ስራሕ ኮላይዶስኮፕ ክትሰኣሊ ደፊርኪ? ምስኡ ስለ ዝተሰኣልክስ ዝናኺ ዝዓቢ መሲሉኪ? ክትፈልጥዮ ዘለኪ ከምዚ ዓይነት ስራሕ ክትሰርሒ ከለኺ ጸላእትኺ ኢኺ ተጫጭሒ ዘለኺ። ኣማ እቲ ሚያ ትዛረቦ ዝነበረት ዘረባ ዳርጋ ዘይሰማዓቶ እዩ። እዚ ጥራሕ እንተኾይኑ ጉዳይኪ ገዛ ከይደ ከዕርፍ ደልየ ኣለኹ። ንኽትከይድ ተበገሰት። ከምዚ ኣፍቃሪት ኤሪክ ዝኾንኪ ድዩ ዝመስለኪ ዘሎ? ሚያ ተቖጥዐት። ገዛ ገዛ ይጻወተልኪ ዘሎ። ከመይ ዲኺ ጌርኪ ኸ ንነብስኺ ኣተዓባቢኺ ትርእያ? ኣማ ተመሊሳ ኣተኲራ ጠመተታ። ሚያ፣ ንናይ ኩሉ ግዜ ቅንእኺ ከየድነቕክዎ ክሓልፍ ኣይደልን እየ። ዕድመ ንዓኺ። ዕንወት ግሎባል ነዊሕ ኣይክኸውንን እዩ። ሚያ ነታ ኣዳልያትላ ዘላ ናይ ሜድያ መጻወድያ ምስ ዘከረት ብቓላት ኣማ ደጊማ ኣይተቖጥዐትን። ብልባ ተሓጎሰትን ብናይ ኣሽካዕላል ንኣማ ፍሽኽ በለታን። ኣማ ናይ ሚያ ናይ ንዕቀት ፍሽኽታ ምስ ረኣየት ካብ ምንታይ ዝነቐለ ምዃኑ ኣይሰሓተቶን። ንመጀመርያ ግዜ ኣይኮነትን እዚ ዓይነት ፍሽኽታ ተርእያ ነይራ። ከተጥቅዓኒ እያ። ተፈጺሙ ንኽትርእዮ እያ ተሃዊኻ ዘላ። እንተኾነ ከም ኩሉ ግዜ ሕጂ እውን ነገራት ከም ውጥና ኣይክኾኑላን እዮም። ምስ ውሽጣ ተላዘበት። ናታን ዕቱብነት ኣማ ምስ ረኣየ ከይተወላወለ ንኣማ ብዕቱብነት እናጠመታ ጣልቃ ኣተወ። ንእግረ መገድና ኣብዚ ከለና ቁም ነገር ንዘራረብ ኣማ። መዓስ ኢኺ ንግሎባል ክትገድፍያ? ምሽ ስታር ኤጅ ብተደጋጋሚ ግዜ ሃዲኖምኽን ይሃድኑኽን ኣለዉ። ንምንታይ ዘይትቕበልዮም? ወይስ ዘይተወድአ ሕነ ኣለኪ እዩ? ቅድሚኡ ኣቐዲመ ቁሩብ ከም ሰብ ገለ ሰብኣውነት ኣለካ ከረጋግጽ ደልየ ኣለኹ። እናተዛረበት ሊዛ ስፖርት መኪና ሒዛ ምስ መጸት ኣማ ንድሕሪት ቁሊሕ ከይበለት ናብ መኪና ኣትያ ኣብ ዝነበርዎ ገዲፋቶም ተዓዝረት። ሚያ ኩነታት ኣምበር ንምርግጋጽ ጠመተታ። ሎሚ ምሸት ንምንታይ ኢኺ ኣጽቂጥኪ ምጺኺ? ሓተተታ። ጽቡቕ ይስምዓኒ የለን። ኮነ ኢላ ሓሶት ምስ መለሰት ገጻ ቀይሐ። ንሕጹየይ ፍረ ብርኩ ጸይረ ከማን እናኸሓድኩስ በዛ ንእሽቶ ሓሶት እንታይ ዘሰክፍ ኣለኒ? ብውሽጣ ምስ ውሽጣ ምጉት ከፊታ ንሕልናኣ ሰዓረቶ። እሞ ቀልጢፍኪ ገዛ ኬድኪ ኣዕርፊ። ሚያ ቀጸለት። እቲ ናይ ሽልማት ዝጽንበለሉ መዓልቲ ኣትዩ። ካብዛ ሰዓት እዚኣ ክሳብ እታ ሰዓት ዝኾነ ሽግር ንኸይፍጸም ንቕሕቲ ኩኒ። ንሕክምና ክትከዲ ኢልኪ ከማን ኣይትሕሰብዮ። ገዛ ኬድኪ ጥራሕ ኣዕርፊ። ጽቡቕ ኣለኺ ሚያ፣ ሕራይ ከምኡ ክገብር እየ። መሊሳትላ ምስ ውሽጣ ዕላል ቀጸለት። ነቲ ናይ ጽባሕ ድንቅን ዓቢን ዜና ንኽርኢ ከኣ እምበር ግድን ከዕርፍ እየ። ኣፍ ደገ ብራይት ናይት ጋላ ብጋዜጠኛታትን ደገፍትን ኣዕለቕሊቑ ብምንባሩ ኤሪክን ኣማን ብሓደ ተራእዮም መታን ዘየድሊ ኣቓልቦ ከይስሕቡ ንገዝኦም ነናቶም መኪና ሒዞም ንኽኸዱ እዮም ወሲኖም። ኣማ ኣቐዲማ ገዛ ምስ ኣተወት ኤሪክ ቁሩብ መስተ ክጥዕም ስለ ዝረኣየቶ ምስ መጸ ዝሕል ንኽብሎ ዝሰትዮ ዝሑል ማይ ኣዳለወትሉ። ብቐጥታ ገዛ ምስ ኣተወ ብጃማ ኣቐቢላ ኣመቻቺኡ ኣብ ሳሎን ኮፍ ንኽብል ሓበረቶ። ሎማዓንቲ ደኣ እንታይ ኣጋጢሙ? እቲ ዘዳለወትሉ ዝሑል ማይ እናቐረበት ሓተተቶ። ኣብቲ ጋላ ማዕረ ክንድኡ ዘሰንበደካ እንታይ እዩ? ገለ ምቹእነት እንተተሰምዖ ቀስ ጌራ ከብዱ እናዳህሰሰት ኣብ ጎኑ ኮፍ በለት። እስከ ገምቲ። ካብ ዝነበረቶ ዝያዳ ናብኡ እናጸግዓን ሞባይል እናሃባን መለሰላ። ግምታ ከይተጸበየ እቲ ሉክ ዝሰደደሉ ዝተመልአ ድምጽን ቪድዮን ኣስምዓን ኣርኣያን። ፋልማይ ኣማ ምስ ሰማዓቶ ወላ እኮ ድንግርግር ይበላ፣ ደሓር ግን ገጻ ፈታቲሓ እናሰሓቐት ተዛረበት። ሚያዳ ዘይውዳእ ሽጣራታት ዘለዋ እያ ትመስል። ብምጥላፋ ግን ዕድል ኣይገበረትን። ኤሪክ ጸጉሯን ርእሳን ሓውሲ እናሓኸኾም ተዛረበ። እዚ ጉዳይ ክሳብ ንዓይ እውን ዘማእኸለ ዝኾነ ምንቅስቓስ ምግባር ኣየድልየክን እዩ። ባዕለይ ክተሓሓዞ እየ። ንምሕረት ዝኸውን ቦታ እውን ኣይክገድፍን እየ። ኣማ እንታይ ይብል ከም ዘሎ ኣይሰሓተቶን። ከምዚ ዓይነት ዕድል ንኽረክብ ነዊሑ ተጸብዩ። ባዕላ መገዲ ካብ ከፈተትሉ ዕድላ ኣብ ኢድ ኤሪክ እዩ። ስለምንታይ ደኣ እሞ እዚ ኩሉ መርትዖ ኣብ ኢድካ ከለካ ክሳብ ሕጂ ዘይዝሓልካ? ቅድሚ ሕጂ ብዙሕ ግዜ መፈንጠርያታት ተጻዊድለይ እዩ። በዛ ተወሳኺት ሓንቲ ዝሳነበድ ይመሲልካ? ዓሚቕ ትንፋስ ድሕሪ ምትንፋስ ብቐላጽሙ መሊሱ ናብ ነብሱ ኣጥበቓ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።